ከመይ ቀኒኻትኩም? ማእኸል ገዛና ኣብ ቀረባን ርሑቕን ዘለኻትኩም ከመይ ኢኻትኩም? ከምቲ ልሙድ ሎማዓንቲ ድማ ሓደ ምስ ዓበይቲ ተማኺርና ለምጻእናያ ሓንቲ መመያየጢ ኣጀንዳ ኣላ። ብጣዕሚ ሕጽር ዝበለት፣ ዘመኑ ኣጠቓቕማ ግዜ እውን ማእኸል ዝገበረት እያ ትመስል። ሓሜትና ነወግድ እያ ትብል። ንሕና ከም ተጋሩ ክልተ ነገራት ኣለዋ ወይ ድማ ክልተ ዛዕባ በሎ በሎ ንብል ኢና። እታ ሓንቲ ኣብ ኲናት ክኾን ተሎ፣ እታ ሓንቲ ድማ ኣብ ሰላም። እታ ኣብ ኲናት ዘላ በሎ በሎ ብጣዕሚ ተመራጺት እያ፣ ጽብቕቲ እያ ድማ። ውሉድ ወለዶና ናብ ድሕሪት መዋእላት ተመሊስና እንትንዕዘብ፣ ማህደረ ታሪካትና እውን ምስ ዓበይቲ እውን እንትንርእን፣ እታ ኣብ ኲናት እዋን በብዘመኑ ዝለዓል ኲናታት በሎ በሎን ወነን ሕራነን ሰኒቕና ንዕወት ኢና። ዝወደቕናለን ናይ ኲናት ውግኣት ወይ ድማ ቃልስታት ኣይነበራን። ስለዚ እዚኣ ብጣዕሚ ጽብቕትን ተመራጺትን ኮይና፣ እታ በሎ በሎ ኲናት እዋን ብጣዕሚ ጽብቕቲ እያ። ንሓጺር እዋን ክሳብ እንዕወት ክትከውን ኣለዋ። ኣብዛ ኣብ ሰላም እዋን በሎ በሎ ግን ንተሓጋገዝ፣ ሓግዝዋቶም፣ ኣጆኹም ኣጆና ናብ ዝብል እንተዝቕየር ኣማራጺ ጽቡቕ እዩ ዝብል ምኽሪ ሓሳብ ዝልግስ እዩ። ካልእ ድማ ከም ተጋሩ ብደንቢ ኣስተውዒልና ተነስተኻኽሎ፣ ናይቶም ማዕዶ ብጣዕሚ ዓበይቲ ቁልፊ መሳርሒ ገይሮም ዝጥቀሙላ ሓንቲ፣ ተጋሩ ከም መቕሎ ምስ ዝሞቐ ንመውቕ ኢና እትብል እያ። እዚኣ ድማ ኣንሕና ኣይነስተውዕላን፣ ንሳቶም የስተውዕልዋ። ስለዚ ኣብዚ እቲ ዋና ነገር ኣብ ዝውዝዓ ዘይረብሓ ኣጀንዳታት እናወሓዝና ንዓሰልና ዘይኮነ፣ ሰረት ንሓዝ፣ ሰረት ዕርፊ ነጽንዕ። እዚኤን ምስ እንለቀን ዋእ ንበል። ኣፍ ደገ መእተውታቶም ከይነስፍሕ፣ ብኡ እንተኣትዮም ንምውጽኡ ገደሉ ስለ ዝነውሕ፣ እዚኤን ዘለዋ ሓሜታትና ክነስተኻኽል እዩ ዝግባእ። ዕርፊ ነጽንዕ፣ ስትራተጂያዊ ኣተሓሳስባታት፣ ልዑል ንቕሓት ሕልና ዝወነነ ወለዶ ክንከውን እዩ ዝግበአና። ኣብቲ መሰረታዊ ነገር ንብዙሕ ኣብ ሓንቲ ሒዝካ ንብዙሕ ከሽከርክር ከሸንፍ ዝኽእል ኣተሓሳስባ ምውናን ምሓዝ። ብዙሕ ንንእሽተይ ነገር ክዝውር ዝኽእል ክነድህብ እንተዘይንገብር ተመራጺ እዩ ዝኸውን። ስለዚ ከምዚአን ዝበላ ስለ ዝደጋገማ ታሪኻትና ክንሪኦ ተለና ድማ ኣብታ ኲናት በሎ በሎ ንዕወት፣ ናብ ሰላም ክንሰጋገር ክንብል እንተለና ግን ብዙሓት ዘየድልዩ በሎ በሎታት ስለ ዝመጹ፣ ቢሎም በሉታት ስለ ዝመጹ፣ ኣብ ዝሓለፈ መደብና ምስ ብርሃነ ዓርከይ እንትነውግዕ ብዙሓት ኣብ መጓሰ ኣብ ዕላላት ንጥቀመለን ነበርና ነገራት ቴክኖሎጂ ሰማይ በጺሑ ተሰጋጊረን ላብ ከምዚ ዝበለ ኢልና ዘቕረብናየን ላብ ከምኡ እሱ ብደንቢ ካብ ስሩ ኣወጊድና ማዕበላዊ ለውጥን ስነ ልቦናዊ ህንጸትን ኣተሓሳስባን ክንውንነሉ እንኽእል መሰረታዊ ኣጀንዳን ስትራተጂን ትኹረት ጌርና ክንሰርሕ እንተኽኢልና እዩ ከም ተጋሩ ንወለዶ ተወሳኺ ግብሪ ከይኸፈለ ክነብር እነኽእለሉ ዕላማ፣ ስትራተጂን ሰረታዊ ለውጥን ህንጸትን ክህሊ ዝኽእል ዝብል ክነድህብ ከም ዘለና እዩ እቲ ምኽረ ሓሳብ። መሓዛይ ኣብ መስመር ኣለኹም ዶ? ሎማዓንቲ እንታይ እዩ ጸባይ ኣብዚሕኹም ኣለኹም ዶ ኣብ መስመር? እወ ተመዓማዊልና ኣብ ዙርያና ከባቢ ዓሲሎም እዮም ዘለዉ። ሓደ ሓደ ግዜስ መኣስ ኮን እዮም ዝመጹ? እንታይ ከጠፊኦም? ብምንታይ ኢና ንረኽቦም እዮም ዝብሉ። ስለዚ ኣብ ምንታይ ምንታይ ከም ዝረኽቡና እውን ንገርዎም ኢኹም። ኣብ ዛዕባታትና ሰረት ቲዩብ ኢኹም ትረኽቡና። ብፌስቡክ እውን ሊንክታትና ንለቅቕ ኢና። ብኡ እውን ኣቢልኩም ናብቲ ዩቲዩብና ክትኣትዉ ትኽእሉ ኢኹም፣ ክትግውንይዎ ትኽእሉ ኢኹም። ስለዚ ክሳብ ሕዚ ብሓደ ጸኒሕና ኣለና። ንዝነበረና ግዜ ድማ ንፈጣሪ እናመስገንና፣ ንዓኻትኩም እውን ክብረት ይሃበልና። ዘዝቐደመ ተመስገን ብፈጣሪ ንዝሃበና፣ ክሳብ ሕዚ ንዘጽንሐና፣ ንቐጻሊ ድማ ብሓድነትናን ብምጥንኻርናን ብምትህንጻጽናን ብምትሕብባርናን እተን ሓሜታትና ዝሕምያና ኣንሕና እውን ብውሽጥና እንፈልጠን ግን ዘይነወግደን